أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ስለዝዓደለናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹኖ ከምኡውን ነታረርህት ህሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምህረት ኣደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ ከምኡውን ኩሎም ቅዱሳና እግዚአብሔር አምላኽና ብዛሃቦም ክብሪ ብዛሃቦም ጸጋ ቃል ኪዳን ከከም ማዓርጎም ክብርን ምስጋናን ንዘላለም ንዕኦም ይኹን ኣሜን 27 ሚያዝያ እንኳዕ ኣብጽሐና ናብ ዝኽብር ዕለት ናብ ብርሃነ ትንሣኤኡ ብሰላም ስለ ዘብጽሐና ክብርን ምስጋናን ንዑ ይኹኖ ንኹሉ ህዝቢ ድማ ብሰላም እንኳዕ ኣብጽሐና ኣሜን 27 ሚያዝያ ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ዝነብር ኣሜን ክርስቶስ ተንሥአ እሙታን ብዓብዪ ኃይሊ ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም አሜን። እንኳዕ ናብ ዓብዪ ሰማዕት ቅዱስ ቪክቶር ዓመታዊ ናይ ዕረፍቲ በዓል ብሰላም ኣብጽሐና። ማር ቪክቶር ንቅድስቲ ቤተ ክርስቲያንና ብደሞሙን ብገድሎሙን ዘማዕረግዋ ብዙሓት ሰማዕታት ኣለዉ። ነገር ግን ካብ ኮከብ ስለ ዝበልጽ እመን ከም ጊዮርጊስን ከም እስጢፋኖስን ካብኦም ቀጺሎም ካብ ዝጽውዑ ሰማዕታት ግን ከኣ ሓደን ቀንድን ቤተ ክርስቲያን ማር ወይ ከዓ መዓር ኢላ ካብ እትጽውዖም ቅዱስ ቪክቶር እዩ። እስኪ ካብ ብዙሕ መዓዛ ገድሉ ቁርብ ንካፈል። ቅዱስ ቪክቶር ኣቦኡ ሄርማኖስ ይበሃል። ኣረማውን ጨካንን እዩ። ኣዲኡ ግን ዝተመስገነት ቅድስቲ ማርታ ትበሃል። ንወዳ ከም ዝግባእ ዓብያ 20 ዓመት ምስ መልአ ናይ አንጾኪያ ንጉስ ናይ ሰራዊት ሓለቓን ኣብ መንግስቱ ሳልሳይን ገይሩ ሸሞ። ናይ ቀደም አንጾኪያ ሮማ ከምዚ ሕጂ ኣሜሪካ ዓለም ዝተቋጻጸረት ሃገር ነበረት። ቅዱስ ቪክቶር መልክዑ ጽቡቕ ኣብ ውግእ ሓያል ስለ ዝነበረ ኩሎም ይኽብርዎን ይፈትውዎን ነበሩ። ንሱ ግን መዓልቲ ክጸውምን ድኻታት ከብልዕን ይውዕል ነበረ። ለይቲ ከዓ ፍርቁ ክጽልን ክሰግድን ፍርቁ ከዓ ናይ እስራት እግሪ ክሓጽብን ይሓድር ነበረ። እዚ ኩሉ ክገብር ከሎ እኮ ናይ ንጉሱ ሳልሳይ ናይ ሰራዊት ከዓ ሓለቓ እዩ ነይሩ። ብዘመኑ ዘይገድፎ ምግብን ናይ ወይኒ ጠጅ ወይ ከዓ ስዋ ኣብ ኣፉ ዘይሩ ኣይፈልጥን። መስተ ይኹን መብልዕ ማለት እዩ ኣይፈልጥን። ብድሕሪዚ ኩሉ ነገር ንጉስ ዲዮቅልጥያኖስ ክሓደ ዘመነ ሰማዕታት ከዓ ተጀመረ። ኣብያተ ክርስቲያናት ተቓጸሉ። ካብ 47 ሚልዮን ንላዕሊ ክርስቲያናት ብመንኮራኹር ተፈጨዩ፣ ተቐትሉ፣ ብመጋዝ ተተርተሩ፣ ንኣራዊት ተዋሃቡ፣ ብግፍዒ ተጨፍጨፉ፣ ቀባሪ ስኢኖም ወደቑ። በዚ ጊዜ ማር ቪክቶር ነዲኡ ቅድስቲ ማርታ ብንብዓት ተፋንዩ ናብ ንጉስ ቀሪቡ ብክርስቶስ ስም ተኣመነ። ክፉእ ኣቦኡ እውን ኣብ ልዕሊ ወዱ ሞት መኸረ። ድሕሪዚ ከዓ ንቅዱስ ቪክቶር ኣፉ ብሰንሰለት ለጊሞም ናብ ምድሪ ግብፂ ኣውረድዎ። መራሒኦም ከም ዘይነበረ ወተሃደራቱ መኳንንቱ ኩሎም ተላገጽሉ። ንሱ ግን ካብ ምድራዊ ንግስና ሰማያዊ መንግስቲ ካብ ኣብ ቅድሚ ሰባት ምኽባር
ስለ ክርስቶስ ክነዓቅ መረጸ። ንመዓልትታትን ንኣዋርሓትን ንዓመታትን ዝኸውን እዞም መኳንንቲ እንዳተፈራረቑ ኣሰቃይዎ። ኣብ ልዕሊኡ ዘይፈተንዎ ናይ ስቃይ ዓይነታት ኣይነበረን። ኣካሉ ቆራሪጾም ኣዒንቱ ኣውፂኦም መልሓሱ ቆረጽዎ። በዚ ዕለት ግን ብሰይፉ ክሳዱ ቆሪጾም። ስለዚ ከዓ እምነ ቤተ ክርስቲያን ብዓብዪ ምኽባር ተኽብሮ እያ። እግዚአብሔር ከዓ ንቅዱስ ቪክቶር ከምዚ ይበሎ፣ ከም ዓቕሙ ስምካ ዝጸውዐ ዝኽርኻ ዝገበረ ስምካ ዘኽበረ ናይ ብርሃን ልብሲ ኣጓናጺፈ ኣብ መንግሥተ ሰማያት ከእትዎ እየ። ኣምላኽና ናይ ቅዱስ ቪክቶር ንኹላትና ይመሓረና፣ ካብ ቃል ኪዳኑ ድማ ኣሳቲፉ ንርስቱ ወረስቲ የብቅዐና። አሜን አሜን። ቅዱስ ቪክቶር አቦና በረኸቱ ይሕደረና። ከምቲ ዝበሎ ቃል ኪዳን ድማ መድኃኔ ዓለም ኣቦይ ይፈጽመልና። አሜን። ሚያዝያ ዕለት 27 ዝኽበሩ ዓመታዊ ናይ ቅዱሳን በዓላት ጽኑዕን ሓያልን ማር ቅዱስ ቪክቶር ሰማዕት፣ ቅድስቲ ማርታ ናይ ቪክቶር ኣደ፣ ብጽእቲ እስጢፋና ብክርስቶስ ስለ ዝኣመነት ኣብ ክልተ ሰንጢቆም ዝቐተልዋ ጓል 15 ዓመት ጎርዞ፣ ቅዱሳት ሳሲማን ኣባ ኖባን ሰማዕታት። ወርሓዊ በዓላት ድማ ናይ ጎይታናን ኣምለኽናን መድኃኔ ዓለም ክርስቶስ በዓለ ስቕለት፣ ኣቡነ መብኣ ጽዮን ጻድቅ፣ ቅዱስ መቃርስ ናይ መነኮሳት ኩሉ ሓለቓ፣ ቅዱስ ያዕቆብ ዘጉሙድ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅን ሰማዕትን። አሜን። ከመይ እግዚአብሔር ነቲ ምእንቲ ፍቅሩ ኢልኩም ነቶም ቅዱሳን ዘገልገልኩምዎምን እተገልግልዎምን ዘለኹምን ዝርስዕ ገፋዒ ኣምላኽ ኣይኮነን። ነፍሲ ወከፍኩም እቲ ተስፋኹም ምእንቲ ክፍጸመልኩም ክሳዕ መወዳእታ ከምዚ ዝዓይነቱ ትግሃት ከተርእዩ ንደሊ ኣሎና። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ሃከያት ክትኮኑ ኣይንደልን ኢና። አሜን። ዕብራውያን ምዕራፍ 6 ካብ 10 ክሳብ 13። አሜን አሜን አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ደማ ይረክብ። አሜን። ዝወደቐ ዝነጠበ ብኣፈ ቅዱሳን ትጓል መላእክቲ ተኣርምልይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን